ከመይ ቀኒኹም? ደሓን ዶ ቀኒኹም? ሃሌሉያ፣ ኢየሱስ ጎይታ እዩ። ስድራ ቤት ኣምላኽ ከም ምዃንና መጠን፣ ስድራ ቤት ኣምላኽ ድማ እንታይ እዩ ዝወርስ? ቃል እግዚኣብሔር ከምዚ ይብል፣ እቲ ንዘይሓልፍን ዘይረክስን ዘይጽምሉን ኣብ ሰማያት ተኣርኒብልኩም ዘሎ ርስቲ። ርስቲ ክንወርስ ዝተጸዋዕና ህዝቢ ስድራ ቤት ኣምላኽ ኢና እሞ፣ ክብሪ ንኣምላኽ ይኹኖ። እግዚኣብሔር ይመስገን። እንታይ ክብል ደልየ? ዝወርስ ሰብ ካብ ኣቦኡ ወዲ ሃፍታም እንተኾይኑ ትርንዕ ትርንዕ እንዳበለ እዩ ዝመላለስ። ዝወርሶ ዘይብሉ ወዲ ድኻ እንተኾይኑ ኣብ ምድሪ ግን ኩሉ ግዜ ርእሱ መሰስነና እዩ። እቲ ወዲ ሃፍታም ንፈልጦ ኢና፣ ግትር ግትር እንዳበሉ እዮም ዝኸዱ። ንሕና ግን ግትር ኣይንብልን፣ ብናይ ትሕትና መንፈስ ወረስቲ ምዃንና ተሓጒስና ንእግዚኣብሔር ክብሪ ንህብ ኢና እሞ፣ ርእስና ኣይነድንን። ብዙሕ ዘድንን ነገር ኣሎ ኣብ ምድሪ። ንሕና ግን ርስቲ ክንወርስ ርስቲ ተኣርኒብልና ኣሎ። እግዚኣብሔር ይመስገን። ህዝቢ ኣምላኽ ብተስፋ ዝመላለስ እዩ። ንህያው ተስፋ ብሓድሽ ዝወለደና ኣምላኽ ኣቦ ጎይታና የሱስ ክርስቶስ ይባረኽ። ስለዚ ርስቲ ንነፍሲ ወከፍና ብዘይ ኣድልዎ ኣብ እግዚኣብሔር ተኣርኒብልና ኣሎ። ፍጹም ማንም ክወስዶ ዘይክእል፣ ዘይሓልፍ፣ ዘይረክስ። ስለዚ በዚ ክንሕጎስ እግዚኣብሔር ይደሊ ኣሎ። ኣብ ቤቱ ዝጸዋዓና እውን ክንወርስን ክንሕጎስን እዩ እሞ ክብሪ ንኣምላኽ ይኹን። እግዚኣብሔር ይመስገን። ከምዚ ድሕሪ ምባል፣ ብዝተፈላለየ ምኽንያት ናብ ቤት ኣምላኽ ክትመጹ እንዳደለኹም፣ ናይ ኣእምሮ ተጽዕኖ ድዩ፣ ናይ ነገራት ኩነታት ድዩ፣ ናይ ሕማም ድዩ፣ ብዙሕ ሰብ ክመጽእ ዝደሊ ኣሎ ብሕማም ምኽንያት። እግዚኣብሔር ሓይሊ ይሃብኩም ንምምጻእ። ንሕብረት እግዚኣብሔር ሓይሊ ይሃብኩም። ብሚድያ ትሰምዑ ዘለኹም ንክትመጹ እንዳደለኹም ብጥዕና ምኽንያት ሕቖይ ሒዝኒ፣ እግረይ ሒዝኒ ትብሉ፣ ኣእምሮይ ሒዝኒ፣ ኩነታት ሒዝኒ እትብሉ እግዚኣብሔር የጽንዕኹም። እግዚኣብሔር ናብ ቤቱ የምጽኹም። እግዚኣብሔር ናብ ህዝቢ ኣምላኽ፣ ናብ ቅዱሳን ይሓውስኩም። ብጎይታ ብኢየሱስ ክርስቶስ ሓይሊ ረኺብኩም ምጹ ንብል ኣለና። ብሽም የሱስ ክርስቶስ ንባርኸኩም ኣለና። ምሳና ሓቢርኩም ክትመጹን ከተምልኹን ገጽ ህዝቢ ኣምላኽ ክትርእዩ እግዚኣብሔር ይባርኽኩም ንብል ኣለና። ካብ ቤት እግዚኣብሔር ንባርኸኩም ኣለና። ብሽም የሱስ ብሩኻት ኩኑ፣ ሓይሊ ርኸቡ፣ ጥዕና ርኸቡ። እግዚኣብሔር ነገርኩም ይውሰድ። እግዚኣብሔር ጉዳይኩም ይርኣዮ። እግዚኣብሔር ኣእምሮኹም ይባርኽ። እግዚኣብሔር የእጋርኩም የበርትዕ። ኣቲ ኣብ ቃቁራ ዘለኺ ፍትውተይ ኢሉ፣ ንዒ ውፂ ድምፂ ክትስምዒ። ድምፂኹም ከተስምዕዎ ንኣምላኽ ሓይሊ ይሃብኩም እግዚኣብሔር። መንጢሉ ካብ ቋቋቁራ ዘውፅእ ናይ ጎይታና የሱስ ክርስቶስ ጸጋ ምሳኹም። እግዚኣብሔር ሓይሊ ይሃብኩም። እግዚኣብሔር ኣብ ማእኸል ህዝቢ ኣምላኽ ይሓውስኩም። ብሽም የሱስ ተባረኹ። እግዚኣብሔር ይመስገን። እዚ ድሌትና ሓቢርና ከነምልኽ እምበር ክንጎድል ድሌት ኣምላኽ ኣይኮነን። እግዚኣብሔር ይመስገን። ሎም መዓልቲ እውን ቃል እግዚኣብሔር ኣለና። ድሮ ብቃል እግዚኣብሔር መዘምራት ክሰምዕ ጸኒሐ። ብጣዕሚ ክባረኽ ጸኒሐ። ንምንታይ መሲልኩም ኣሕዋት? ብሰረገላ ኢና ንምካሕ። ብኣኻ ኢና ንምካሕ። ብጽና ግን እንታይ ኣብ እግዚኣብሔር ምውካል እዩ። ስለዚ እቲ ቀዳማይ ስብከት ኮይኑ ኣሎ፣ ኣብ ልብና የሕድሮ። እቲ ካልኣይ ስብከት ድማ ብሓውና ኣንጎሶም፣ ቃል እግዚኣብሔር ክንካፈል ኢና። ጎይታ የሱስ ክርስቶስ ይባርክ። ኣንጎሶም፣ መንፈስ እግዚኣብሔር ምሳኻ ይኹን ንበሎ። ንጸሊ። እግዚኣብሔር ይመስገን። የሱስ ጎይታ እዩ። ኣሜን። እስኪ ኩላህና ካብ ዘለናዮ ተሲእና እግዚኣብሔር ይመስገን ንኣምላኽ ክብሪ ክንህብ ኢና። የሱስ ልዕሊ ኩሉ እዩ። ኣሜን። እስኪ የሱስ ዓቢ እዩ። እስኪ የሱስ ዓቢ ኢኻ ንበሎ። ክብሪ ንጎይታ ይኹን። ናይዚ ልዑል ኣምላኽ ምዃንና ክብሪ ይኹኖ። እግዚኣብሔር ይባረኽ። የሱስ ይኽበር። ኣሜን። የሕዋተይ፣ ኣብዚ ናይ መወዳእታ፣ ኣዝዩ ናይ መወዳእታ ዘመን ዝጸውዐና ኣምላኽ ስሙ ብሩኽ ይኹን። እስኪ ብእልልታን ብጣቕዒትን ንጎይታ ንባርኮ። ሃሌሉያ። የሱስ በይኑ ይኽበር። እግዚኣብሔር ይኽበር። ኣምላኽ ይመስገን። ተዛረበኒ ክንብሎ ኢና። ሎሚ እግዚኣብሔር ብቓሉ ክዛረበና እዩ። ተዛረበኒ ክሰምዓካ፣ ሓለፋ ኩሉ እዩ የሱሰይ ቃልካ፣ የሱሰይ ቃልካ፣ የሱሰይ ቃልካ፣ የሱሰይ ቃልካ። ተዛረበኒ፣ ተዛረበኒ ክሰምዓካ፣ ሓለፋ ኩሉ እዩ። የሱሰይ ቃልካ፣ የሱሰይ ቃልካ፣ የሱሰይ ቃልካ፣ የሱሰይ ቃልካ። እስኪ ተዛረበኒ፣ ተዛረበኒ ክሰምዓካ፣ ሓለፋ ኩሉ እዩ። የሱሰይ ቃልካ፣ የሱሰይ ቃልካ፣ የሱሰይ ቃልካ፣ የሱሰይ ቃልካ። ናይ መጨረሻ እስኪ ተዛረበኒ ክሰምዓካ፣ ሓለፋ ኩሉ እዩ። የሱሰይ ቃልካ፣ የሱሰይ ቃልካ፣ የሱሰይ ቃልካ፣ የሱሰይ ቃልካ። ናይ ዘላለም ቅዱስ እግዚኣብሔር ኣምላኽ፣ ደጊምና ብጎይታ ብኢየሱስ ክርስቶስ ስም ንባርኸካ ኣለና። እግዚኣብሔር ሎሚ በጌታ በኢየሱስ ስም መጻወድያ ዘበለ ይፍረስ። እግዚኣብሔር ኣብ ኣእምሮ ዝዓረደ ዘበለ ኣጋንንታዊ ኣጀንዳ ንግልብጦ ኣለና። እግዚኣብሔር ህዝብኻ ተፈቲሑ ብሓራ የምልኸካ። ሎሚ ማእሰርታ ዘበለ ይበንጠስ፣ ኣጋንንታዊ ኣጀንዳ ይበተኽ። እግዚኣብሔር ሓራ ምእንቲ ክትወፅስ ክርስቶስ ሓራ ኣውፂእኩም እዩ ጽሑፍ እዩ። በኢየሱስ ክርስቶስ ስምን ስልጣንን ሎሚ ህዝብኻ ሓራ ይውፃእ። ኣጀንዳ ጸላኢ ይገልበጥ፣ ኣጀንዳ ኣጋንንቲ ይገልበጥ፣ ኣጀንዳ ጠንቆልቲ ይገልበጥ። ህዝብኻ ሓራ ይውፃእ እግዚኣብሔር። ኧረ በኢየሱስ ስም ሓራ ይውፃእ እግዚኣብሔር። ነኽብረካ ኣለና። ህዝብኻ ይኽበር። እግዚኣብሔር ልዕል በል። እስኻ ንገስ፣ እስኻ ግዛእ። ጎይታ ነኽብረካ ኣለና። እስከ ኣነ ንበል ኩላህና። ኣብ ኣዒንቲ እግዚኣብሔር፣ ኣብ ኣዒንቲ እግዚኣብሔር ንበል። ክቡር እየ ንበሎ። እግዚኣብሔር ድማ ሓይለይ እዩ። ስም እግዚኣብሔር ጽኑዕ ግንቢ እዩ። ንዓይ ድማ መዕቆብየ እዩ። ንዓይ መዕቆብየ ይበሎ። ሃለ እግዚኣብሔር ይበሎ። ሃለ እግዚኣብሔር እዩ። ኢየሱስ ጎይታ እዩ። እስከ ብጣቕዒት ብእልልታ ንጎይታ ንባርኮ። ኢየሱስ ጎይታ እዩ። ሃሌሉያ። ኣምላኽ ይባረኽ። ኮፍ በሉ። ጎይታ ይባረኽ። ኢየሱስ ጎይታ እዩ። ሎሚ ኣብ ውሽጠይ ዘሎ ሓሳብ ብእምነት ምጉዓዝ ዝብል እዩ። ብእምነት ምጉዓዝ። ባይዘወይ ክርስትና ጉዕዞ እዩ። ኣለኹም ዶ ምሳይ? ጉዕዞ እዩ። ክንደይ ዓመት ተጓዓዙ ኣለዉ፣ ብሕጂ ዝጓዓዙ ኣለዉ። ኤኒወይ እቲ ጉዕዞ ይቕጽል እዩ። ግን ገለገለ ብዛዕባ እቲ ቀንዲ ኣርእስተይ ብምእታወይ ብእምነት ክንጓዓዝ ክሕግዙና ዝኽእሉ ገለገለ ነጥብታት ክዛረብ እየ። ምኽንያቱ ኣብዚ ጉዕዞ እዚ መቸም ሰብ ሓደ ጎያያይ ክጎይ እንተ ደኣ ኮይኑ እዚ ጫማ ቆርበት ጫማ ገይሩ ክወዳደር ኣይክእልን እዩ። ብሓደ ደለና ኣብ መንፈሳዊ ጉዕዞ ኣለኹ ዝብል ሰብ፣ ኣብዚ ጉዕዞ እዚ ዝተሰለፈ ሰብ ድማ ገለገለ ኣቐዲሙ ክፈልጦ ዝግብኦ ነጥብታት ኣሎ። ምኽንያቱ እዚ ጉዕዞ እዚ ስቕ ኢልካ ትጓዓዞ ጉዕዞ ኣይኮነን። ኢየሱስ ጎይታ እዩ። ክብሪ ንጎይታ ይኹን። ክብሪ ንኣምላኽ ይኹን። ኣሕዋተይ ክንጓዓዝ ኢና። ኣሜን። ኢየሱስ ጎይታ እዩ። ምኽንያቱ እቲ ሰዓረ ኣምላኽ ምሳና እዩ። እስኪ እቲ ሰዓረ ኣምላኽ ምሳይ ይበሉ። በቃ ወዲእዎ እዩ እሱ። እቲ ሰዓረ እግዚኣብሔር ምሳና እዩ። ቀዳማይ፣ ምስ ኣምላኽ ብጸሎትን ብቓልን ኣዝዩ ጥቡቕ ዝኾነ ርክብ ክህልወና ይግብኦ። ኣብዚ እንጓዓዘሉ ጉዕዞ ምስ እግዚኣብሔር ኣዝዩ ዝጠበቐ ብቓልን ብጸሎትን ጥቡቕ ዝኾነ ህይወት ክህልወና ይግብኦ። ንምንታይ መሲልኩም? ሓደ ሓደ ግዜ እዚ ደስ ተበለካ ትጽሊ፣ ደስ ተደይበለ፣ ኖ፣ ክርስትና ከምኡ ኣይኮነን። ከየባተኽኩም ጸልዩ። ከየባተኽኩም እንታይ ግበሩ? ጸልዩ። ዋላ ሓደ ሓደ ግዜ ሲ ጎይታና የሱስ ክርስቶስ ንሃዋርያት እንታይ ኢልዎም? እታ ናይ መጨረሻ ሰዓት ተዳሪእኹማ ሲ ኣብ ፈተና ከይትኣትዉ ሲ ንቑሑን ጸልዩን። ኣብዚ ጉዕዞ እዚ ከናግፈካ ዝኽእል እቲ ምስ እግዚኣብሔር ዘለካ ኮንታክት እዩ። ጥቡቕ ዝኾነ ርክብ ክህልወና ይግብኦ። ኢየሱስ ክርስቶስ ጎይታ እዩ። ስለዚ ኣብ ኢያሱ ምዕራፍ 1 ሲ እንታይ ኢልዎ? ፍቕዲ 7፣ ከምቲ ሙሴ ባርያይ ዝኣዘዘካ ኩሉ ሕጊ ንምግባር ክትሕልዎ ጥራይ ደኣ ጽናዕን ኣዚኻ ትባዕን፣ ናብ እትኸዶ ኩሉ ምእንቲ ክቐንዐካ ካብኡ ንየማን ንጸጋም እንታይ ትግበር? ኣይተልግስ። ግዜ ካብቲ ቃል ንየማን ወይ ንጸጋም ክትወጽእ ከለኻ መጻወቲ ጸላኢ ኢኻ ትኸውን። ስለዚ ኣብዚ ናይ እምነት ጉዕዞ ክንጓዓዝ ከለና ካብዚ ቃል ወጻኢ ወይ ንየማን ወይ ንጸጋም ኩሉ ግዜ ጸላኢ እንታይ እዩ ዝደሊ እንተ ደኣ ኢልኩምስ ወይ ንየማን ወይ ንጸጋም ተልግስ። ሙሴ ኸኣ ከምቲ ምስ ሙሴ ባርያይ ዝነበርኩ ምሳኻ እውን ሕጂ ምእንቲ ክቕጽል ካብኡ ካበይ ካብቲ ቃል ንየማን ወይ ንጸጋም እንታይ ኣይትግበር ኣይተልግስ፣ ጸጥ ኢልካ ኺድ። ባይዘወይ እግዚኣብሔር ንቓሉ እዩ ዝመስል፣ ንማንም ኣይመስልን። ዋላ ንዓለም ዘለና ብምሉእናስ ብቓሉ እዩ ድርእየና። ሓለፋ ኩሉ ዝርኢ እግዚኣብሔርስ ብቓሉ እዩ ድርኢ። ሚዛን እግዚኣብሔር ጥዕይቲ እያ። ምኽንያቱ እታ መምዘኒቱ እንታይ እያ? እስኪ ቃሉ እዩ በሉ። ናይ እግዚኣብሔር ሚዛን በሉ። ቃሉ እዩ። እግዚኣብሔር ብቃሉ እዩ ዝመዝን። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ኣብ ኢያሱ ምዕራፍ 1 ፍቕዲ 8 እውን እንታይ ኢልዎ? ነቲ ኣብኡ እተጻሕፈ ምእንቲ ተጠንቂቕካ ክትገብሮሲ፣ ምእንቲ ተጠንቂቕካ ክትገብሮሲ፣ ለይትን መዓልትን ኣስተንትኖ እምበር፣ እዚ መጽሓፍ ሕጊ ካብ ኣፍካ ኣይትፍለዮ። ስለዚ ቃል እግዚኣብሔርሲ ምስኡ፣ ምኽንያቱ ኣነ ምስ ቃል እግዚኣብሔር ኮንታክት እንተ ደኣ ኣለኒ፣ ጥቡቕ ዝኾነ ህይወት እንተ ደኣ ኣለኒ፣ ንሰይጣን ብቃሉ እየ ዝምልሰሉ። ጎይታና የሱስ ክርስቶስ እኮ ብቃል ገይሩ እዩ መሊስሉ። ሰብሲ ኢልዎ፣ ካብ ኣፍ ኣምላኽ ብዝወጽእ እምበር ብእንጌራ ጥራይ ምስ በሎስ ካልኣይቲ ሕቶ ኣይሓተቱን። ምኽንያቱ ንዓኣ ግብእቲ መልሲ ስለ ዝሃቦ። ስለዚ ማዕረ ክንደይ ምስቲ ቃል ጥቡቕ ህይወት ኣለና። ደስ ተይልነ ነንብብ፣ ደስ ተደይበለን ደንብብ ዝበሃል ነገር የለን። ንሕና እኮ ኣብዚ ምድሪ እዚ ኣጋይሽ ኢና። ጋሻ ኩሉ ግዜ ኣብ ጉዕዞኡስ ሬዲ እዩ ዝኸውን። እዛ ምድሪ ባይዘወይ ንሕና ከም ኣጋይሽ ኢና፣ መጻእተኛታት ኢና። ኣጋይሽ ኢና፣ የሱስ ጎይታ እዩ። ኣሜን። እስኪ ጋሻ እየ በሉ፣ የሱስ ጎይታ እዩ። በቃ ኣጋይሽ ኢና። ስለዚ እቲ ብእምነት ክንጓዓዝ ካብቶም ሓደ ዝሕግዙና ሓደ ምስ እግዚኣብሔርን ብጸሎትን ጥቡቕ ዝኾነ ህይወት ክህልወና ይግብኦ። ካልኣይ፣ ካብቲ ትሪኦ ፈተና ብቕድሜኻ ይኹን ብድሕሬኻ ኣዚኻ ዘይምፍራህ። ብዝኾነ ኩሉ ግዜ ሰብ ንእግዚኣብሔር እንተ ደይፈሪሁ ነገራት ክፈርህ ብግዲ እዩ። ኣቐዲምና ንእግዚኣብሔር እንተ ደይፈሪህናዮ ብኻሊእ ነገር ክንሽበር ናይ ግድን እዩ። ኣብ መዝሙረ ዳዊት 25 ፍቕዲ 12ስ እንታይ ኢሉ? እቲ ንእግዚኣብሔር ዝፈርህ ሰብሲ መን እዩ ኢሉ። ንዕኡሲ ኢሉ በታ ዝሓረያ መገድስ ክምህሮ ኢሉ። ስለዚ ኣብ እቲ ንእግዚኣብሔር ዝፈርህ ሰብ በታ ነብሲ ወከፍ ዝኸደላ ጎደና እግዚኣብሔር ምስኡ እዩ። ድሓር ክንሪኦም ኢና። እቶም ዓበይቲ ናይ ኣምላኽ ሰባት ንብሎም ሰባሲ ብምሉኦም እግዚኣብሔር ምስኦም ነይሩ። ካባታቶም ዝሕባእ ሚስጥር ኣይነበረን። ዋይ? እግዚኣብሔር ይፈርህዎ እዮም። ኣብዚ መንፈሳዊ ጉዕዞ እታ ቀዳመይቲ ምስ እግዚኣብሔር ምጥባቕ ብቃል ብጸሎት ኢልና ኣለና። እታ ካልኣይቲ ድማ ንእግዚኣብሔር ምፍራህ። ኣብ ነብሲ ወከፍ ጉዕዞኻ እግዚኣብሔር እንተ ደኣ ፈሪህካዮ ብመገዱ ክወስደካ እዩ። ዋላ እንታይ ኢሉ ብታ መዝሙር ዳዊት 25 ፍቕዲ 12 ሲ፣ እቶም ንእግዚኣብሔር ዝፈርሁስ ብመገዱ ይምህሮም፣ ኪዳኑ የፍልጦም፣ ሚስጥራቱ ድማ ይገልጸሎም። ስለዚ ንዓኣቶም ዝተሰወረ ሚስጥር የለን። ስውር ዝበሃል ሚስጥር የለን። ባይዘወይ እግዚኣብሔር ሒዙ ሰብ ዝስወር ሚስጥር የለን። ሓንትስ ንእግዚኣብሔር ንፍርሃዮ። ሰብ እግዚኣብሔር ተደኣ ፈሪህዎ ዝተሰወረ ሚስጥር ዝበሃል ነገር የለን። መምስ ኮነ ክንሰምዖ እኮ ናይ እግዚኣብሔር ፍቓድ ኣይኮነን። ኢየሱስ ጎይታ እዩ። ኢየሱስ ጎይታ እዩ። ኣሜን። ክብሪ ንጎይታ ይኹን። ስለዚ ኣብ ጉዕዞናሲ እታ ንእግዚኣብሔር ትፈርህ ልቢ ክህልወና፣ ሽዑ ማዕበላት ኣይትፈርህን። ብሓደ ብሓደ ክንሪኦ ኢና። ንኽገርመኩም ኣብ ምድሪ ጋራንትድ ውሑስ ዝበሃል ሰብ ናይ ካናዳ ዜግነት ወይ ድማ ናይ ኣሜሪካ ዜግነት ዘለዎ ኣይኮነን። እቲ ብእግዚኣብሔር ብደሙ ዝተመርጸ ሰብ እዩ። እሱ እዩ ዌል ጋራንትድ። ካናዳ ሕጂ ብዓድና እንታይ ይበሃል ምሽ? ኣብ ውሑስ ቦታ እንዲ ኣትዩ፣ ግን ኣብ ውሑስ ዲና ደለና? ውሑስ ኣብ ትሕቲ እግዚኣብሔር ጥራይ። እስኪ ውሑስ ኣብ ትሕቲ እግዚኣብሔር ኢየሱስ ክርስቶስ ጎይታ እዩ። ነዚ ዘለናዮ ኣይኮንኩን ደናእሶ ዘለኹ፣ ግን ዌል ጋራንትድ ዝበሃል ውሑስ ዝበሃል ኣብ ትሕቲ ዕቑባ እግዚኣብሔር ምህላው ጥራይ። ክብሪ ንኣምላኽ ይኹን። ስለዚ ንእግዚኣብሔር ዝፈርህ ልቢ ኣብ ጉዕዞኻ። ኣብዚ ዘመን እዚ ኣሕዋተይ ድፍረት ኣብ ዝበዝሐሉ ዘመን ስለ ዘለና ኣብ መገድኻ ኣዚኻ ክትጥንቀቐሉ ዝግባእ እዩ። ኦኬ፣ እቲ ሳልሳይ ተስፋኻ ኣብ ኣምላኽ ምግባር። ባይዘወይ ተስፋ ናዚ ምድሪ እዚ ኣይኮነን። ሓንቲ ከነስተውዕላ ዝግብኣና ኣብ ሮሜ ምዕራፍ 5 ሲ ብጸበባ ደኣ ንምካሕ ኢሉ። ጸበባ ዶ የምክሕ? እቲ ጸበባስ ትዕግስቲ ከም ዘምጸልና ፈሊጥና። እቲ ትዕግስቲ ኸ እቲ ምፍታን፣ እቲ ምፍታን ከ ተስፋ። ንሕና ብዝሓለፍና ንሕለፍ ኣበይ ከም ዝኸይድ ንፈልጥ ሰባት ኢና። ኣብ ምድሪ እውን እግዚኣብሔር ዝመደቦ ሰይጣን ንዓና ክኽልክለና ኣይክእልን። ስለዚ ተስፋና ሎሚ የሕዋተይ፣ ተስፋ እኳ ቆሪጸ ትብል እትርኢ ኣይኮነን ተስፋኻ። እግዚኣብሔር እዩ ተስፋኻ። ናትና ተስፋ እንሪኦ ኣይኮነን፣ እግዚኣብሔር እዩ ተስፋና። ኣነ ተስፋ እግዚኣብሔር እዩ እስኪ በሉ። ተስፋና እግዚኣብሔር እዩ፣ እንሪኦ ኣይኮነን። ክብሪ ንጎይታ ይኹን። ትሪኦ ኣይኮነን ተስፋኻ፣ ተስፋኻ እግዚኣብሔር እዩ። እንታይ ድዩ ብጸበባ ንምካሕ ድብል ደሎ እኮ፣ ኣብቲ ጸበባ ትዕግስቲ ኣሎ። ትዕግስትስ ንምንታይ? ዝሪኦ ነገር ስለ ዘለኒ፣ ጽባሕ ንጎ ነቲ ዝሪኦ ክወርሶ እየ። የሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ስለዚ ኣምላኽ ዓቢ እዩ። ኣምላኽ ዓቢ እዩ። ኣምላኽ ዓቢ እዩ። ስለዚ ኣብ ጉዕዘና ዘን ሰለስተ እዚኤን ክንሪኤን ክንክእል፣ ምስ እግዚኣብሔር ጥቡቕ ዝኾነ ብቓል ብጸሎት ርክብ ኣለኒ ድዩ? ካልኣይ ንእግዚኣብሔር ዝፈርህ ልቢ ኣለኒ ድዩ? ተስፋይ ኣብ እግዚኣብሔር ድዩ? ኣሕዋተይ፣ ሌላን ጉሌላን ዝገብር ኣምላኽ እኮ ኣይኮነን። ምናልባት ሰብ ተዝኸውን ሌላን ጉሌላን ገይርኒ ክንብል ንኽእል ኢና። እግዚኣብሔር ግን ሌላን ጉሌላን ኣይገብርን። God is perfect። እግዚኣብሔር ስሙ ብሩኽ ይኹን። ፍርዱ ብጽድቂ እዩ ዝፈርድ። ስለዚ ተስፋና ኣብ እግዚኣብሔር ንግበር። ናብቲ ቀንዲ ርእሰይ ክኣቱ እየ። እግዚኣብሔር ስሙ ብሩኽ ይኹን። ኣምላኽ ስሙ ብሩኽ ይኹን። ስለዚ ናይ ሎሚ ትምህርትና እንታይ እዩ? ብእምነት ምጉዓዝ። ኣብ ዘጸኣት 14 ክንግንጽል ኢና። ክብሪ ንጎይታ ይኹን። እግዚኣብሔር ድማ ኢሉ ንሙሴ ከምዚ ኢሉ ተዛረቦ፣ ንደቂ እስራኤል ተመሊሶም ኣብ መንጎ ሜግዶልን ባሕርን ኣብ መንጽር ፔሕሮት ክሰፍሩ ንገሮም። ኣብ መንጽር ብኤል ጼፎን ኣብ ጥቓ ባሕሪ ሰፈሩ። ፈርዖን ድማ ብዛዕባ ደቂ እስራኤል በረኻ ውሒጥዎም ኣብ ምድረ በዳ ቀባሕባሕ ይብሉ ኣለዉ ክብል እዩ። ኣነ ድማ ንልቢ ፈርዖን ከትርሮ እየ፣ ንሱ ድማ ደድሕሪኦም ስዒቡ ክሰጎም እዩ። ብፈርዖንን ብኹሉ ሰራዊትን ክኸብር እየ፣ ግብጻውያን ድማ ኣነ እግዚኣብሔር ምዃነይ ክፈልጡ እዮም። ሕጂ ኣብዚ ሓደ ደስ ዝብለኒ እንታይ መሲልኩም? እቲ ዝኸውን እግዚኣብሔር ኣቐዲሙ እዩ ንሙሴ እንታይ ድገብሮ ደሎ? ድነግሮ ደሎ። ስለዚ ኩሉ ግዜ እግዚኣብሔር ነቶም ብሓቂ ዝቐርብዎ ኣቐዲሙ ዝዛረብ ኣምላኽ እዩ። ዋላ ክንሪኦ ከለናሲ ሶዶምን ጎመራን ክትጠፍእ ከላሲ ነብርሃም ባርያይ ዶ ከይነገርክዎ እኮ እዩ ድብል። ነብርሃምሲ ክነግሮ ኣለኒ። ባይዘወይ እግዚኣብሔር ንዓና ኣምባሳደር ማለት እኮ መማኸሪ መንግስቲ ማለት ኣለኹም ዶ ምሳይ? ኣብ ምድሪ ንዓና ከቐምጠና ከሎ እግዚኣብሔር መማኽርቱ እዩ ገይርና። ክንሰምዕ ንሙሴ እንታይ ድብሎ ደሎ? ኣብ ፈርዖን ዝግበር ዘበለሲ ኢንፎርም ድገብረሉ። እንተ ደኣ ሰሚዕካ ተኾንካ ትርበሽ። ኣቐዲሙ እቲ ዝኸውን ነገር እኮ ይነግሮ ኣሎ። ብሓደ ደለና? ቤተ ክርስቲያን ኣሕዋተይ፣ ስፔሻሊ ኣብ ዓለም ዘላ እዛ ንሪኣ ዘለና ቤተ ክርስቲያን ቀዲማ ክትከይድ ዝግባኣ እኮ እዛ ስዋ እዩ። ኣብ ካልኣይ ነገስቲ ምሽ ኤልሳእሲ ነቲ ንጉስ እንታይ ኢልዎ? ንጉስ ሶርያሲ ከምዝን ከምዝን ይሓስብ ኣሎ እሞ በዛ መገዲ እዚኣ ከይትኸይድ ተጠንቀቕ። ሽዑ ንጉስ ሶርያ ክሽበር ከሎ ኢና ንርኢ። ካብ ውሽጥናሲ እዚ ምስጢር እዚ ዘውፅኦ ዘሎ መን እዩ? መን እዩ ዘውፅኦ ዘሎ እዚ ምስጢር? ጎይታይ ከምኡ ይኮነ። ገና ካብ ኣፍካ ከይወፀ ከሎ ዝፈልጥ ነቢ ኣብ ማእከሎም ኣሎ። ሳስዋ እዩ ከዓ እኮ ንዕኡ ዝስወር ነገር። እሞ እግዚኣብሔር ሕጂ ኣሪጉ ድዩ? እንታይ ደኣ ኮይኑ? ተለዊጡ ድዩ እግዚኣብሔር? እንተኾይንና ኢና ንቕደም ዘለና እንተ ደኣ ኢልኩም፣ እቲ ምስኡ ዘለና ሕብረት እዩ። ኣምላኽ በቃ እሱ እዩ። እቲ ንፈልጦ ኣምላኽ፣ እቲ መጽሓፍ ቅዱስ ዘሎ ሕጂ ኣሎ፣ እቲ ዝነበረ ኣሎ እኳ ደኣ። እግዚኣብሔር ስሙ ብሩኽ ይኹን። የሕዋተይ፣ ንሙሴ ኸኣ ነግሮ እዩ ዘሎ። ሓደ ብሓደ ንጉስ ፈርዖ እንታይ ከም ዝገብር፣ ኣነ ኸኣ ንልቡ ኸትርሮ እየ። ስለዚ እንተ ደኣ ኢንፎርሜሽን ሃልይካ፣ እግዚኣብሔር ኣቐዲሙ እንተ ደኣ ሓቢርካሲ ክትርበሽ ኣይትኽእልን። ክብሪ ንጎይታ ይኹን። የሱስ ይኽበር። እዚ ኣምላኽ ኣምላኽና እዩ። ኣሜን። ኣንተ ወይ እንታይ ኢለኩም? ካብተን ሓደ ክንፈልጠን ዝግብኣና ሲ፣ እቲ እንተ ደኣ እግዚኣብሔር ፈሪህካዮ ሲ ሚስጥሩ ዝገልጽ ኣምላኽ እዩ። ኣምላኽ ነቶም ዝፈርህዎ ሚስጥሩ እዩ ዝገልጽ። ስለዚ ካብ በዓል ሙሴ ኸኣ እዚ ሚስጥር እዚ እንታይ ኣይገበረን? ኣይተሓበአን። ኣይተሓበአን። መለክዒታት ኣባና ዘለዎ እግዚኣብሔር እንተዝርድአና፣ እግዚኣብሔር ስሙ ብሩኽ ይኹን። ኣምላኽ እዩ ኣምባሳደር ገይሩ ሸይሙ ኮፍ ኣቢልና፣ ምሳና ኮንታክት ክገብር፣ ምሳና ክዘራረብ። ኧረ ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ስለዚ ኣምባሳደር ኢኻ። ንሙሴ ኸኣ ነግሮ ኣሎ፣ ከምዚ ግበር። ንጉስ ግብፂ ድማ እቲ ህዝቢ ከም ዝሃድም ነገርዎ። ልቢ ፈርዖን ገላዊኡን ከኣ ብዛዕባ እቲ ህዝቢ ተለወጠ። ከይግዝኡናስ ንእስራኤል ምሕዳግና እንታይ ኢና ዝገበርና ድማ በለ። እሞ ሰረገላ ኣዳለወ፣ ህዝቢ እውን ምስኡ ወሰደ። 600 ሕሩያት ሰረገላ፣ ኩሎም ሰረገላታት ግብፅን ኣብ ኩሉን ከኣ ተዋጋእቲ ወሰደ። እግዚኣብሔር ንልቢ ፈርዖን ግብፂ ኣትረሮ። እሞ ደድሕሪ እቶም ብልዕልቲ ኢድ እግዚኣብሔር ዝኸዱ እስራኤላውያን ገስገሰ። ግብፃውያን ድማ ኩሎም ኣፍራስን ፈርዖንን ሰረገላቱን ፈረሰኛታትን ኩሎም ሰራዊትን ደድሕሪኦም ገስገሱ። ኣብ ጥቓ ባሕሪ ጴርሖት ኣብ መንጸር ቤል ፈርዖን ሰፊሮም ከለዉ ኣርከብዎን። ፈርዖን ምስ ቀረበ ደቂ እስራኤል ኣዒንቶም ኣልዓሉ፣ እንሆ እግዚኣብሔር ደድሕሪኦም፣ ግብፃውያን ደድሕሪኦም ገስገሱ። ደቂ እስራኤል ድማ ኣዝዮም ፈርሁ፣ ናብ እግዚኣብሔር ከኣ ተማህለሉ። ንሙሴ ኸኣ ክንመውት ዝወሰድካና ካብ ግብፂ፣ ኣብ ግብፂ ዶ መቓብር ኣይነበረን? ካብ ግብፂ ዶ ዘውፃኻናስ ንምንታይ ዝገበርካና? እቲ ኣብ ግብፂ ከለና ዝበልናካ ነገር እሱ ዶ ኣይኮን? ሕጂ ርእይዎ፣ ደቂ እስራኤል እቲ ጸገሞም እንታይ እዩ እንተ ደኣ ኢልና፣ መገድታት እግዚኣብሔር ኣይፈልጡን እዮም። መገድታቱ ንሙሴ፣ ግብርታቱ ድማ ንደቂ እስራኤል እንታይ ገበረ ኢሉ? ኣርኣየ ኢሉ። ኣምላኽ ባይዘወይ ንነብሲ ወከፍና መገዱ እዩ ከፍልጠና። ባይዘወይ ተኣምራት ተረሳዕ እዩ፣ መገዲ ይርሳዕኒ። ሎሚ እግዚኣብሔር ዘደንቕ ተኣምራት ገይርልካ፣ ጽባሕ ንጎ ሓድሽ ሕቶ ክትሓትት ጸገም፣ እቲ መገዲ ግን ኣይትርስዖን ኢኻ። ስለዚ እታ መገዲ ስለ ዘይፈልጥዋ ንግብፅሲ ክንግዝኦም እንታይ ክትገብር ኢኻ ደውፃኻና? ኣስተውዕልዎ። 400 ጽቡቕ ገይሮም ዝደሃኽዎምሲ ነዚ ኸኣ ተመንዮሞ። መቓብር ከኣ ተመንዮም። ስለምንታይ? ተስፋኦም የለን። ተስፋ የለን። ተስፋ ተለካ እኮ እዩ እምበር ንግብፃውያን ዘጠምት ነገር የብልካን። ሎሚ ሓደ ሓደ ነገር ኣሕዋተይ፣ ነብሲ ወከፍና ንቕድሚት ንጓዓዝ። ኣሜን። ደው ኣይንበል። ደው ተልካ ጸላኢ ይደርክበካ። መንፈሳዊ ዓለም እዩ። መንፈሳዊ ዓለም ከምኡ እዩ። ክትጓዓዝ እንተዘይክኢልካ፣ ንቕድሚት እንተደይክኢልካ፣ ብድሕሪኻ ዝመጽእ ጸላኢ ኣሎ። ሕጂ ኣነ ጸላኢ ኣይኮንኩን እንዳዕብድ ኣሎ ብሽም የሱስ ከይትብሉ ኣለኹም ዶ ምሳይ? ጽሑፍ እዩ። ኣነ ኣርኪብዎም። ሕጂ ኣዝዮም ፈረሁ እዩ ድብል። ስለምንታይ ክፈርሁ ናይ ግድን እዩ? እታ መገዲ ይፈለጥዋ። ብልዕልቲ ኢድ እግዚኣብሔር ወፂኦም እንድዮም። ንዓ ይዘከርዋ። ምኽንያቱ ነታ ተኣምራት እግዚኣብሔር ቆቆሊቦም እዮም ዝኸዱ ነይሮም። ኣሕዋተይ፣ ኣብዚ ውዱእ ዘመን ንነብሲ ወከፍና እግዚኣብሔር ብመገዱ እዩ ክመርሓና። እግዚኣብሔር ብመገዱ ክመርሓካ ይበልዎ፣ እቲ ጎንኹም። ድገምዎ፣ እግዚኣብሔር ብመገዱ ክመርሓካ ይበልዎ። ንየማን ንጸጋም ኣይትበል በልዎ። እግዚኣብሔር ስሙ ብሩኽ ይኹን። የሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ንሙሴ ድማ ናብዚ በረኻ ክንመውት፣ ሶሪ፣ ንሙሴ ድማ ናብዚ በረኻ እዚ ክንመውት ዝወሰድካናስ ኣብ ግብፂ ዶ መቓብር ኣይነበረን? ካብ ግብፂ ዘውፃኻናስ ንምንታይ ዝገበርካ? እቲ ኣብ ግብፂ ዝበልናካ እዚ ነገር እዚ ዶ ኣይኮነን? ኣብ በረኻ ካብ ንመውስ ንግብፃውያን ከነገልግል ይሕሸና፣ ንግብፃውያን ንገዛኣዮም ሕደገና ዶ ኣይበልናካን? ሽዑ ሙሴ ነቶም ህዝቢ ኣይትፍርሁ፣ ደው በሉ። እስከ ኣይትፍራህ፣ ደው በል በልዎ፣ እቲ ጎንኹም ደሎ። እግዚኣብሔር ስሙ ብሩኽ እዩ። የሱስ ክርስቶስ ጎይታ እዩ። ንምንታይ መሲልኩም? ልዕሊ ማዕበላት ከኺደካ ዝኽእል እምነት እዩ እምበር ፍርሃት ኣይኮነን። ኣብ ወንጌል ማቴዎስ ምዕራፍ 14 ፍቕዲ 22 ክሳብ 30 ሲ ንጴጥሮስ እንታይ ኢልዎ? ጎይታና የሱስ ክርስቶስ ሲ ተሳገሩ ምስ በሎም ናብ ብሕዝ ዝበለ ቦታ ኸይዱ ክጸሊ ምስ ከደ ኣብ ማእከል ባሕሪ ምስ በጽሑ ሲ ማዕበል ብቕድሚኦም ነበረ እሞ እታ ጃልባ ድማ ትናወጽ ነበረት ኢሉ። ሕጂ ኩሉ ግዜ ፍርሂ ዝበሃል ቃል፣ ፍርሂ፣ ፍርሂ፣ ሕጂ ኣብ መገድና ጸላእ እዚ ኣይጥቀመላ። ባይዘወይ ደው በሉ ዝብሎም ዘሎስ ኣእጋሮም ሰንከልከል ኢሉ ምኻድ ስኢኖም እዩ። ተፈሪኻ እንታይ ኢኻ ትኸውን? ክትከይድ ኣይትኽእልን። ጸላእኻ እሳ እያ ስርሑ። ሽዑ ጎይታና የሱስ ክርስቶስ ባሕሪ ባሕሪ እንዳገበረ ምስ ከዶምሲ ምትሃት መሲልዎም ሰንበዱ እዩ ድብል። ጴጥሮስ ግን እንታይ ኢልዎ? "ጎይታየ ንስኻ እንተኾንካስ ናባኻ ክመጽእ እንታይ ግበረኒ?" ኢልዎ። "ኣዝዘኒ።" ሕጂ ዋን ስቴፕ ድዩ ቱ ስቴፕ ድዩ፣ ኤኒወይ 10 ድዩ ኸይዱ። ጸላእ ድማ ባይዘወይ ጸላእ ማዕበል ኣይተልዕል ኣይትብሎን እዩ። ኣብ ምድሪ ክሳብ ዘለና ማዕበል ኣሎ። ንማዕበል ስዒርካ ምኻድ እዩ። እስኪ ማዕበል ምስዓር እዩ እስኪ በሉ፣ እግዚኣብሔር ስሙ ብሩኽ ይኹን። ኢየሱስ ጎይታ እዩ። እስኪ ንማዕበል ምስዓር እዩ በሉ፣ ሃሌሉያ። ብርቱዕ ማዕበል ምስ ረኣየ እዩ ድብል። ሕጂ ኩሉ ግዜ ሰይጣን ዳይቨርት ናይ ምግባር ሓይሊ ኣለዎ። ሽፍት እዩ ድገብረካ። ምስ ረኣየ ፈርሀ እዩ ድብል። እዘን ኣብ ልዕሊ ማዕበላት ጼረንኦ ዝጸንሓ ኣእጋርሲ እንታይ ክገብራ ጀሚረን? ክኣትዋ ጀሚረን። "ጎይታይ ኣድሕነኒ።" ደቂ እስራኤል ድማ ነቲ ኣብ ቅድሚኦም ዘሎ ቻለንጅ፣ ኣዝዩ ከቢድ ነገርሲ ክብድህዎ እንተ ደኣ ኮይኖም ዝንቀሳቐስ ኣእጋር ክህልዎም ክኽእል ኣለዎ። ሎሚ እግዚኣብሔር ከንቀሳቕሰካ እዩ። ኣሜን። ክትጓዓዝ ኢኻ። ኣሜን። እስኪ ክጓዓዝ እየ በሉ። እስኪ ድገምዎ። ኢየሱስ ክርስቶስ ጎይታ እዩ። ሓደ ሓደ ግዜ ካናዳ እንድዩ እሞ ማለትሲ ቢዚ ምኽንያት ተሂብካዮ ሰይጣን ኦረዲ ኣግሪ ትገብር ኣላ። ብዝኾነ ምኽንያት ዝድቅስ ጸላእ ኣይኮነን። ንኣነ ቢዚ እየ ስለ ዝበልክዎ እስኪ ሓድገኒ ማለት ኣይኮነን። ንቢዚ እየ ክቃለሶ ዘለኒ። ክብሪ ንጎይታ ይኹን። ድሓር ግን ደው ክብሉ ጀሚሮም። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ሽዑ እንታይ ኢልዎም ሙሴ? "እግዚኣብሔር ክዋግአልኩም እሞ እንታይ ግበሩ? ህድኡ" ኢሉ። ሙሴ ሲ ኢንተርቫል እንዳገበረ ኣብ መንጎ መንጎ እንዳኣተወሲ እግዚኣብሔር፣ ምኽንያቱ እታ ድምፂ እታ መጀመርታ እሱ እንታይ ገይርዋ እዩ? ሰሚዕዋ እዩ። "እግዚኣብሔር ክዋግአልኩም እዩ፣ ህድኡ፣ ህድኡ።" ኣሕዋተይ፣ እቲ ንሕና ነምልኾ ኣምላኽ ሲ ማዕበል እንዳጸፍዐካ ስቕ ኢሉ ዝርኢ ኣምላኽ ኣይኮነን። ኣእዊኻ ዝሰምዕ ኣምላኽ እዩ። ኣሜን። ኢየሱስ ክርስቶስ ጎይታ እዩ። ዝርኢ ዝሰምዕ ኣምላኽ እዩ። ጴጥሮስ ጥሒሉ ኢሉ ሲ ኣነ ከለኹ ስለምንታይ ጥሒሉ ኢልዎ ድዩ? ንዓታ ጉዱል እምነት ኢሉ ይሓፋ። ኣይገደፎን። ንዓይ ይገድፈኒ፣ ንዓኹም ይገድፈኩም? ናው። ሽዑ እንታይ ኢልዎም ሙሴ? "እግዚኣብሔር ክዋግአልኩም እዩ። እታ ሽግርኩም እኮ ኣቐዲምኩም ስለ ዘይፈለጥኩም እዩ። ዋላ ኣነ ተነጊረኩም እውን ክትሰምዑ ኣይትኽእሉ።" ኣምላኽ ስሙ ብሩኽ ይኹን። ዋላ ኣብታ ሓደ ሓደ ግዜ ሲ ሙሴ ዝኣክል ረእይዎ ሰብ ባይዞ ወይ ንሕና እዛ ትናወፅ ዘላ ማዕበል መራሕቲ ኮይንና ሰባት ከነሳግር እዩ እግዚኣብሔር ይፀውዐና። ኣብ ግብሪ ሃዋርያት ምዕራፍ 27 ተሪኢኹማ ሲ እታ ሃዋርያ ጳውሎስ ዝነበራ መርከብ ሲ ኣዝዩ ዘጨንቕ ማዕበል እዩ። ግን መልኣኽ እግዚኣብሔር መፂ በቲ ለይቲ ንጳውሎስ ምስ ተዛረቦ ሲ ብሓደ ደለና እስኻን ኢልዎ እቶም ምሳኻ ዘለውን ሓንቲ ነብሲ እኳ ኣይክትጠፍእን እያ። ኣለኹም ዶ? ስለዚ እንታይ ኢልዎም? ኣጆኹም። እግዚኣብሔር መፂ ክዛረቦ ከሎ መልኣኹ ስኢሉስ ንስኻን እቶም ምሳኻ ዘለውስ ሓንቲ ነብሲ እኳ ኣይክትጠፍእን እያ። Because of you፣ ምኽንያት እስኻ። እሞ እስኻ ዓቢ እግዚኣብሔር ረእይዎ። ንዓይን ንዓኻትኩምንሲ መሪሑ እግዚኣብሔር ማዕበል ኣሳጊሩሲ። ንሕና እኮ ማዕበላት ኣሳጊርና ሰባት ክንመርሕ እግዚኣብሔር ጸዊዕና። የሱስ ክርስቶስ ጎይታ እዩ። ክብሪ ንጎይታ ይኹን። ኣምላኽ ዓቢ እዩ። ኣምላኽ ዓቢ እዩ። እግዚኣብሔር ካ ንሙሴ እንታይ ኢልዎ? ሙሴ ኢልዎ፣ ስለምንታይ ትምህለል ኢልዎ። ኣቐዲመ ዝነገርኩኻ እኮ ክትጓዓዝ እምበር ክትምህለል ኢለ ኣይኮንኩን። ሓቢረካ እንዴ። ስለዚ እንታይ ግበር? ንደቂ እስራኤል ሒዝካዮም እንታይ ግበር? ተጓዓዝ። ኪድ ተጓዓዝ ሒዝካዮም። ሙሴ ኸዓ ደቂ እስራኤል ሒዝዎም ክጓዓዝ ጀሚሩ። ሕጂ ኩሉ ግዜ ኣብ ጉዕዞ ተኣምራት ኣሎ። እስከ ኣብ ጉዕዞ ተኣምራት ኣሎ በሉ። ኣብቲ ክትጓዓዝ ከለኻ ነቲ ነገራት ፊት ገጢምካዮ ክትከይድ ከለኻ እግዚኣብሔር ተኣምራቱ ድለቅ። ሽዑ ልክዕ ደቂ እስራኤል ክጓዓዙ ምስ ጀመሩ፣ እቲ ብድሕሪኦም ዝነበረ መልኣኽን እቲ ደበናንሲ፣ ሶሪ፣ ብቕድሚኦም ዝነበረ ብድሕሪኦም መፂ። ኣብ መንጎ ደቂ ግብፅን ኣብ መንጎ ደቂ እስራኤልን ሲ ምፍልላይ ኮይኑ። ኣይገርመኩምን? ኣርኪብናዮም እናበሉስ እግዚኣብሔር መኸተምታ ገይሩሎም፣ ንኽልቲኦም ፈልይዎም። ንሙሴ ኸ እንታይ ኢልዎ? በትርኻ ሒዝካ ኺድ ኢልዎ። እታ ተኣምራት ትገብር በትሪ እንታይ ጌርካ ሒዝካያ? ኪድ። ኣብዚኣ ክነስተውዕላ ዘለና፣ ኣብ ነፍሲ ወከፍ መንፈሳዊ ጉዕዞ ኣብ እንጓዓዘሉ ንድሕሪት ዝመልሰና ዘይጠቕመና ነገር ሒዝና ክንከይድ የብልና። ንሙሴ እንታይ ኢልዎ? በትርኻ ሒዝካ ኺድ ኢልዎ። ሽዑ ብኡ ጌርካ ነቲ ባሕሪ እንታይ ግበሮ? ወቕዓዮ። ደቂ እስራኤል ከዓ በቲ ንቑፅ ምድሪ እንታይ ክገብሩ እዮም? ክሰግሩ እዮም። ኣነ ሓደ ነገር ትገርመኒ ብኣላ እንታይ ኣላ መሲልኩም? ምብራቕ ንፋስ ኣልዒሉሲ ነቲ ማዕበልሲ ወቕዖ እዩ ድብል። ንፋስ ጥዑይ ስራሕ ሰሪሑ ይፈልጥ? ምሳይ ኣለኹም ዶ? ሙሉእ ለይቲሲ እቲ ምብራቕ ንፋስ ክወቕዖ ሓዲሩ። ንፋስ ጥዑይ ስራሕ ሰሪሑ ይፈልጥ? ኣብዛ ሰዓት እዚኣ ግን ንደቂ እስራኤል ዝኸውን መሕለፊ ስራሕ ይሰርሕ ኣሎ። እቲ ማዕበል ንስኻ ክትሓልፍ ከለኻ ንዓኻ መገድኻ እዩ ዝኸውን። ኣሜን። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። መገዲ ሰሪሕሎም። ማዕበል ሰብ የጥሕል፣ ማዕበል ጃልባ ይግልብጥ። ኣብዚ ግንሲ ንደቂ እስራኤል ዝኸውን መገዲ ሰርሕ። ምሉእ ለይቲ። እቲ ማዕበል ንዓኻ መገዲ እዩ በልዎ። ትጎንኹም ከም ደሎ በልዎ። እግዚኣብሔር ስሙ ብሩኽ ይኹን። ኢየሱስ ክርስቶስ ጎይታ፣ ኣሜን። እቲ ማዕበል መገድኻ እዩ። ድሓር ደቂ እስራኤል ሲ በቲ ንቑፅ፣ ኣነ ሓደ ሓደ ግዜ እንታይ ይገርመኒ መሲልኩም? ንዘመናት ማይ ዝነበሮ ሲ ታኼላ ክኸውን ይግብኦ ምሽ? ኣቄ እንዴ? ታኼላ ክኸውን እዩ ዝግብኦ። ናብ ንቑፅ ምድሪ ቀየሮ እዩ ድብል። ኩሉ ተፈጥሮ ሲ እቲ ብየማኖም ብፀጋሞም ድማ ማይ ደው ኢሉ ፈልጥ ድዩ? ኣይበለን። ግን ደው ኢሉ። እሱ ኸዓ ሲ ኣትሊስት ሰብ ዝውሕጥ ታኼላ ክኸውን እዩ ዝግብኦ። ኣይኮነን? ግን ሲ ናብ ንቑፅ ምድሪ ቀይርዎ። ደቂ እስራኤል ከዓ ብኡ ሓሊፉ። ልክዕ ደቂ እስራኤል ምስ ሓለፉ ሲ እቲ ንፋስ ከዓ ንቡር ስርሑ ክስርሕ ጀሚሩ። እንታይ ክገብር? ንግብፃውያን እንታይ ክገብሮም ጀሚሩ? ምኽንያቱ እሳ እያ ስርሑ። ኣብኣ ምስ ኣተዉ ፈርዖንን እቶም ምስኡ ዝኣተዉ ኣብኣ እንታይ ገይሮም? ኣብኣ ጥሒሎም፣ ኣብኣ ታሪኽ ኣብቂዓ። ኢየሱስ ክርስቶስ ጎይታ እዩ። ስለዚ ተምልኾ ኣምላኽ እሱ እዩ። እቲ ነምልኾ ኣምላኽ እዚ እዩ። ማዕበላት ኣይሕዝዎን እዮም። እወ። ንሱ ምስ ኣዘዘስ ንፋስ እኳ ጥዑይ ስራሕ ሰሪሑ። ኧረ ኣምላኽ ስሙ ብሩኽ ይኹን። እንኳዕ ናይዚ ኣምላኽ ኮና። እስኪ ብእልልታን ብጣቕዒት ነዚ ጎይታ ክብርዎ። ሃሌሉያ። ኢየሱስ ጎይታ እዩ። ኣምላኽ ስሙ ብሩኽ ይኹን። ብዛዕባ ጉዕዞ ኢና ንዛረብ ዘለና። ካሊእ፣ ነዚ ክድግፈና ዝኽእል ኣብ ሮሜ 4:18 ክንርኢ ኢና። ኢየሱስ ጎይታ እዩ። ኣምላኽ ዓብዪ እዩ። ኢየሱስ ክርስቶስ ጎይታ እዩ። ኣብ ፍቕዲ 18 እንታይ ኢሉ ኣሎ? ኣብ ፍቕዲ 17 ክጅምር እየ። ከምቲ ኣቦ ብዙሓት ገይረካ ኣለኹ ዝብል ጽሑፍ ዘሎ፣ ኣብ ቅድሚ እቲ ዝኣመኖ ንምዉታት ዘተንስኦ ነቲ ዘየለውን ከም ህልዊ ገይሩ ዝጽውዕ ኣምላኽ፣ ከምቲ ብሁል ድማ ዘርእኻ ከምዚ ክኸውን እዩ፣ ተስፋ ኣብ ዘይብሉስ ኣቦ ብዙሓት ኣህዛብ ክኸውን ብተስፋ ኣመነ። ተስፋ ኣብ ዘይብሉ። ኣብዚኣ ነስተውዕላ። ኣስታት ወዲ 100 ዓመት ክነሱስ፣ ምማት ስግኡን ምማት ማህፀን እናረኣየስ ንምእማን በርትዐ እምበር ኣይደኸመን። ሕጂ ኣብርሃም ኣብዚ ዘገርምሲ ዝሪኦ ዘሎ ምማት ስግኡን ምማት ማህፀን ሳራስ እንታይ እንዳገበረ? እናረኣየ። እስኪ እናረኣየ በሉ። እስኪ ድገምዎ። እስኪ ዓው ኢልኩም እናረኣየ በሉ እስኪ። ንምእማን በርትዐ እምበር ኣይተዋላወለን ይብል ኣሎ። ስለምንታይ መሲልኩም? ኣብርሃም ብጣዕሚ ዘገርመኒሲ፣ ኣምላኽ ክገብር ክእለት ከም ዘለዎ ኣጸቢቑ ተረዲኡ ነበረ እያ። በቲ ዘጓነፎ ዘይተሰናበደ እግዚኣብሔር ክገብር ክእለት ከም ዘለዎ ኣጸቢቑ ተረዲኡ ነበረ እዩ። ሕጂ ምርዳእ እዩ ክርስትና። ዝሪኦ ዘሎ እኮ ኦረዲ ምሟት ማህፀን ሳራን ምሟት ስጉኡን ተስፋ ዝህብ ነገር ኣይኮነን። ሃሎ፣ ኣለኹም ዶ ምሳይ? ተስፋ ዝህብ ኣይኮነን። ግን እግዚኣብሔር ክገብር ክእለት ከም ዘለዎስ ኣጸቢቑ እዩ ድብል። ኣጸቢቑ ማለት ተረዲእኩም ኣሎ። ምንም ኣይተዋላወለ። ተረዲኡ ነበረ እዩ። ሓደ ሓደ ግዜ፣ ኣብ ሉቃስ 1 ብዛዕባ ዘካርያስ ተሪኢኹሞ ሲ፣ ግብሪ ክህንነቱ ክገብር ናብቲ ውሽጢ ቤት መቕደስ ምስ ኣተወ ሲ፣ ዘካርያስ ሲ ምስ ኤልሳቤጥ ሲ ዝተመስከረሎም ዘመንኦም ብጽድቂ ዝኸዱ እዮም። ከም ትእዛዝ እግዚኣብሔር ዝጓዓዙ እዮም። ግን ንካህን ዘካርያስ መጺኡ መልኣኹ ልኢኹ ሲ ዘካርያስ ኢሉ፣ ኣቤት ጸሎትካ፣ ዋ ጎይታይ ከመይ ገይሩ? እሞ እንታይ እዩ ድብሎ ዘሎ ቃል ኣምላኽ እኮ ጻድቕ፣ ብትእዛዝ እግዚኣብሔር ዝኸይድ፣ ሕጋጋት እግዚኣብሔር ዝፍጽም፣ ሶሪ። ግን ሃው ካም ኢሉ፣ ከመይ ኢሉ ኢሉ፣ ኣብ ውሽጢ ቤት መቕደስ እዩ እኮ ደሎ። ዕጣን ክዓጦን እዩ ኣትዩ ደሎ። ኣብርሃም ግን እንታይ ይብሎ ኣሎ ርእይዎ? ምማት ስጉኡን ምማት ማህፀራን እናረኣየ እዩ ድብል። ሰይጣን ባይዘወይ እታ ሓንቲ ስርሑ ኣርባዕተ ነጥቢ ክትገብረሉ እዩ ዝደልየካ ነገርካ። ኖ፣ መን ኢልካ? የረ ኣረ ኣዲኡ ባይ ብዝተፈላለየ መገዲ ርዲኡ በቃ ኣኽለካ፣ ኣኽለካ። ድሕሪ ሕጂ እንታይ ኣይትግበሮ። ሕጂ ንዘካርያስ ከዓ ጽቡቕቲ መረዳእታ ሂቡ። ከመይ ኢሉ ኢሉ። ሽዑ እቲ መልኣኽ እንታይ ኢልዎ? ምሓደ እኩኻ ግን ንስኻ ዋላ ነቲ ኣብ ኤልሳቤጥ ዝመጽእ ህፃን ኣፖርሽን ክትገብሮ ኢኻ። እቲ ተጸሊልካ ከይትኾን እናበልካ። ስለዚ ክሳብ እቲ ዝፍጸምሲ ኣፍካ እንታይ ክግበር ኣለዎ? ክዓብስ ኣለዎ። ምኽንያቱ ካብ ኣፍካ ዝወጽእ ቃል ንዓኣ ክድግፋ፣ ኣጆኺ ዘብል ኣይኮነን። ንዓ ዝድግፋ ሰብ እየ ዝሰደላ። መን እያ? ማርያም እያ። ኣለኹም ዶ ምሳይ? ስለዚ ልክዕ ማርያም ኣብኣ ምስ ከደስ እቲ ህፃን ኣብ ከብዳ እንታይ ገበረ እዩ ድብል? እወ፣ ምኽንያቱ እሳ እያ ክተሰራስራ ትኽእል። ናይ ዘካርያስ ቃል ኣብ ሰዓት እዚ ክጠቕማ ኣይክእልን እዩ። ዋላ ንዮሴፍ እንታይ ዝገበረ? ንማርያምስ ብሕቡእ ክሓድጋ ሓሰበ። እታ ዝገበራ ጽድቂ እንታይ እያ? ክፈድሓ ኣይደልየን። ኣብዚ ሎሚ ስለምንታይ ሰላም ትብል ኢልካ እኮ። ክብሪ ንጎይታ ይኹን። ኤኒወይ፣ ኣምላኽ ስሙ ብሩኽ ይኹን። ኢየሱስ ክርስቶስ ጎይታ እዩ። ድሓር ግን ናይ ኣብርሃም ነገር ደስ ዝብል እንታይ መሲልኩም? ኣብ እግዚኣብሔር ዘለዎ እምነት ፍሉይ እዩ። ስለዚ ከዓ ንጽድቂ ተቆጽረሉ ኢሉ። ንጽድቂ ተቆጽረሉ ኢሉ። ነስተውዕሎ እሞ ኣብ እግዚኣብሔር ዘለና እምነት እሞ ንርኣዮ። ሸውዓይ ባድላ ዘይገበርካ እኮ ኢኻ ትዕገርግር። I'm sorry። ካሊእ ሕልፍን ትርፍን እዩ ዘብለና ዘሎ እምበር ዝብላዕ ድስተ ተሳኢኑ እውን ዝገርም። ግን ኣብ ባዶ እኮ ይብራ፣ ኣብ ባዶ ንምእማን ብኸመይ እግዚኣብሔር ሲ ዋላ ክመርጾ ከሎስ ንኣብርሃም ባርያይ ከየማኸርክዎ ክብል ከለኩ ሓቂ እዩ። ምኽንያቱ it's wonder ኣብርሃምስ ደስ ዘብል ልቢ ኣለዎ። ስለዚ ኣሕዋተይ ኢየሱስ ጎይታ እዩ። ስለዚ ፋይልኩም ኣይትዕጸዉ። ኣብ ዘፍጥረት 22 ክንርኢ ከለና ሲ ነቲ ብብዙሕ ዝረኸቦ ወዱ ከዓ እንታይ ኢልዎ እግዚኣብሔር? ካብቲ ኣነ ዘርእየካ ምድሪ ሓደ ወሲድካስ እንታይ ግበሮ ኢልዎ? ሰዋእየ። ድሕሪ ክንደይ ዓመት ተጸብዩ ዝረኸቦ ሲ ካብቲ ኣነ ዘርእየካ ኣኽራን ወሲድካስ እንታይ ግበሮ? ሰዋእየ። ፓስተር ከባድ እያ እዚኣ። ጃኬትና ክንስውእ እንዳተሸገርና ሲ ከባድ እያ። ድሓር ተበጊሱ ግን ነቶም ግዙኣቱ ሒዝዎም ከይዱ፣ ንውላዱ ሒዝዎ፣ እቲ ንመስዋእቲ ዝኸውን ዕንጨይቲ ፈሊጹ ከዓ ተሰኪሙ ከይዱ። ድሓር ግን ምስ ቀረበ እንታይ ኢልዎ ነቶም ሰባት? ኣነን ንዝወደይን ሰዊእና እንታይ ክንገብር ኢና? እስኹም ግን ኣብዚ እንታይ ግበሩ? ስለምንታይ መሲልኩም? ኣብርሃም ዓቢድ ኢሎም ምስራሕ ክኸልእዎ እዮም። ኣብዚ ጽንሑ። ትኽክለኛ መስዋእቲ ቅድሚ እግዚኣብሔር ከይተቕርብ ዝኽልክለካ ክትጉሕፎ ክትክእል ኣለካ። እቲ ኣምሓርኛ እንታይ እያ ትብል? ሰውተን እንመለሳለን። ሰዊእናስ ክንምለስ ኢና። ድሓር ወሲዱ ዕንጨቲ ጸፍጺፉ ብሓደ ደለና ካራ ወስ ምስ ኣበለስ መልኣኽ እግዚኣብሔር መጺኡ እንታይ ኢልዎ? "ኣብርሃም፣ ኣብርሃም፣ እንታይ ግበር? ሕደግ" ኢልዎ። "ንእግዚኣብሔር ከም እትፈርህ ሕጂ እንታይ ገበርኩ?" ኢልዎ። "ፈለጥኩ" ኢልዎ። እንታይ ኢለኩም ኣብታ መጀመርታ? እቶም ንእግዚኣብሔር ዝፈርሁ ሰባት እግዚኣብሔር ኣይገድፎምን እዩ። "እግዚኣብሔር ከም እትፈርህ ሕጂ ፈለጥኩ" ኢሉ። ቋሕ በለሲ ብሓረግ እተኣስረ ድዑል እንታይ ገበረ ኢሉ? ረኣየ ኢሉ። ክሳዕ ዝእዘዝ ነዚ ድዑል እንታይ ኣይገበሮን? ኣይረኣየን። ኣክንዲ ወዱ ድማ ንዝሓርር መስዋእቲ እንታይ ገበሮ? ሰውኦ እዩ። ሽዑ እግዚኣብሔር እንታይ ኢሉ? "ብርእሰይ መሓልኩ" ኢሉ። "ብርእሰይ እንታይ ገበርኩ?" ኢሉ። "መሓልኩ" ኢሉ። "እናባረኽኩ ክባርኸካ" ኢሉ። እስከ "እናባረኽኩ ክባርኸካ" እየ እስኪ በሎ። በረኸት ኣብርሃም ንመን እዩ? ንመን እዩ? እስኪ ንዓይ ይበሎ። የስ። "ከም ሑጻ ባሕሪ ድማ ከብዝሐካ እየ" ኢልዎ። ኢየሱስ ጎይታ እዩ። ኣምላኽ ተለዊጡ ድዩ? እስኪ ተለወጠ ንበሎ። እዚ ኣምላኽ ተለዊጡ ድዩ? ኣረ ኣይተለወጠን፣ ኣይተለወጠን። ኢየሱስ ክርስቶስ ጎይታ እዩ። "እናባረኽኩ ክባርኸካ" ኢልዎ። ክብሪ ንጎይታ ይኹን። ኣምላኽ ዓቢ እዩ። ኣምላኽ ዓቢ እዩ። እግዚኣብሔር ስሙ ብሩኽ ይኹን። ኢየሱስ ክርስቶስ ጎይታ እዩ። ከመይ ብእግዚኣብሔር በብርሃም ሓጒሱ። ዛስዋይ እኮ ክሳብ እዛ ዕለት እዚኣ ንጸውዖ ዘለና ስቕ ኢሉ ኣይኮነን። እቲ ዝኸፈሎ ዋጋ እዩ። ኣምላኽ ኣብ ምድሪ ትኸፍሎ ዋጋ ስቕ ኢሉ ዝርኢ ኣምላኽ ኣይኮነን። ሰብ ከይርድአልካ ክእል እዩ። እግዚኣብሔር ግን ቅኑዕ ፈራዲ እዩ። ኣብ ሕጓ ትገብሮ፣ ኣብ ገዛኻ ትገብሮ፣ ተሓቢእኻ ትገብሮ፣ ኩሉ ምንቅስቃስ ዝቋጻጸር ኣምላኽ እዩ። ስለዚ ጸብጻብ ሰብ ኣይትድለ። እግዚኣብሔር ስሙ ብሩኽ ይኹን። ካቦታት ከብዝሑልካ ሰብ ኣይትጸበ። ናይ እግዚኣብሔር ካቦት ይሕሸካ። ኢየሱስ ክርስቶስ ጎይታ እዩ። ኣብ ሰዓቱ ኣብ ግዜኡ ዝሰርሕ እግዚኣብሔር እዩ። ኣምላኽ ዓቢ እዩ። ኣምላኽ ስሙ ብሩኽ ይኹን። ጎይታ እዩ። እሞ ደስ ኣይብል ናይ ኣብርሃም ነገር? ረእይዎ፣ ኣብዚ ጉዕዞ እሞ ረእይዎ። ቻለንጅ ኣለዎ ዶ? መሊእ ኣለዎ። ንኩሉ ቻለንጅ ስዒሩ ግን ንዓና ረኪቦምና። እቲ ጉዕዞ ቀጺሉ። ሄሎ፣ ኢየሱስ ጎይታ እዩ። መጨረሻ ኣብ መጽሓፍ ሩት ክንርኢ ከለና ናይ ሩት ድማ ድገርም እዩ። እግዚኣብሔር ሓደ ሓደ ግዜ ሲ ኣሰራርሓ እግዚኣብሔር ኣይትበጽሖን ኢኻ። ሰብ ነሰራርሓ እግዚኣብሔር ክበጽሖ ኣይክእልን። ኣምላኽ ዓቢ እዩ ኣሕዋተይ፣ ኣሜን። ዓቢ እዩ። ናእሚ ካብ ምድሪ ካብ ቤተልሔም ናብ ሞኣብ ምስ ከደት፣ ካብ ቤት እንጌራ እያ ናብ ሞኣብ ትኸይድ ደላ። ክልተ ደቃን ሰብኣያን ሒዛ ምስ ከደት፣ ኤነወይ እቲ ታሪኽ ስለ ንፈልጦ ከሕጽሮ እየ። ክልቲኦም ደቃ መይቶም፣ ሰብኣያ እውን መይቱ። ክልተ ኣንስቲ ደቃ ጥራይ ተሪፈን። ግን ኣምላኽ ሓደ ሓደ ግዜ ኣሰራርሑ ሰብ ክበጽሖ ኣይክእልን እዩ። ስለዚ እኮ ኣብ ኢሳያስ መገደይን መገድኹምን በበይኑ እዩ፣ ሓሳባተይን ሓሳባትኩምን ከ በበይኑ እዩ። ሰብ ንእግዚኣብሔር ክበጽሖ ኣይክእልን እዩ። ምሽ ወዳጄ መዓሙቕ ዝበሎ እኮ እግዚኣብሔር ዲብ እዩ፣ ክምርመር ኣይክእልን። ሽዑ መቸም ተስፋ ቆሪጻ እያ ናእሚ፣ ዘን ደቀይ ተመለሳ ኢላ። ሓቃ ድያ? እወ። ምኽንያቱ ናብ ዓዳ እያ ትወስደን ደላ። ኣብ ዓዳ ዘለወን ናይ ምምርዓን ክምርዓዋ ዘለወን ፖሲቢሊቲ ድማ ከቢድ እዩ። ምኽንያቱ ስደተኛታት እየን። ስለዚ ደቀየ ተመለሳ። ግን ሩት እንዳሓፀርክዎ ክኸይድ፣ ኦርጳ ተመሊሳ። ሩት ግን እንታይ ኢላታ መሲልኩም? ንሳ ድማ ሰበይቲ ሓማትኪ ናብ ህዝባን ናብ ኣምላኻን ተመሊሳ እያ፣ ንስኺ እውን ደድሕሪኣ ሰዓቢ፣ ሓማትኪ ተመሊሳ በለታ። ኣለኹም ዶ ምሳይ? ናብ ህዝባን ናብ መንን? ናብ ኣምላኻን። ሩት ግን እንታይ ኢላታ መሲልኩም? ሕደግኒ፣ ካባኺ ንድሕሪት ክምለስ ግዲ ኣይትበልኒ። ናብ እትኸድዮ እኸይድ፣ ኣብ እትሓድርዮ እሓድር። ህዝብኺ ህዝበይ፣ ኣምላኽኪ ኸ ኣምላኸይ እዩ። ስለዚ ሕደግኒ፣ ኣይምለስን እዩ። ኣለኹም ዶ ምሳይ? ሽዑ ከም ዝቐበፀት ምስ ረኣየታ፣ ምንም ነገር ክትገብራ ከም ዘይትኽእል ምስ ረኣየታ፣ ንሩት ሒዛታ ኸይዳ። እቲ መገዲ እሞ ረእይዎ። It's very challenge እኮ። ዋ። ሓማተይ ተዛሪባሃኒ ኢልካ እኮ ኢኻ፣ ጎይታ ይባረኽክን፣ ሶሪ። ሉክ፣ እንታይ ክትገብር እያ ትኸይድ ዘላ? ዝመተ ሰብኣያ። ኢማጂን። ሄኖክ ተሓጒሱ። እግዚኣብሔር ስሙ ብሩኽ ይኹን። ኢየሱስ ክርስቶስ ጎይታ እዩ። ድሓር ግን ልክዕ ኣብ ቤተልሔም ምስ ኣተወት ዋጭ ዋጭ ኮይኑ፣ እታ ዝፈልጥዋ ናእሚ ተባላሽያ። ማራ በላኒ ኢላ። ኣለኹም ዶ ምሳይ? መቸም ኩሉ ንእግዚኣብሔር ኢና፣ እግዚኣብሔር ኣምሪርለይ እዩ። ጀስ ማራ በላኒ። ሽዑ ግን እቱ ምስ በለሲ ናይ ሩት እዩ ድገርመና ኣነ። በሊ ኢላታ፣ ድብላዕ ድስተ የለን። ሕጂ ግን ክቕርም፣ ምቕራም ተረዲእኩም ኣሎ። ሓረስቶት ሓሪሶም ምስ ወሰዱሲ፣ ዓፂዶም፣ ሶሪ ፓስተር፣ ኦኬ፣ ዓፂዶም ምስ ወድኡስ ተርተረፍ፣ ትተረፍ ምእራይ እዩ። ኦረዲ ኣብ ገጠር እቲ ናይ ድኻ ስራሕ እዩ። እቲ ክበልዖ ዘይክእል ሰብ ዝወስዶ እዩ። ክቕርም ሕደግኒ ኢላታ፣ እቲ ትሕትና ርእዩ። ምቕራም ሲ እንዳ ድኳን ክትልእኽ ኢኻ ትሽገር። ኢየሱስ ጎይታ እዩ። ድሓር ኣረ ኢየሱስ ክርስቶስ ጎይታ እዩ። ትኽ ኣቢሉስ ግርህነት ኣርእዩ እግዚኣብሔር ሲ ኣብቲ እንዳ ቦኣዝ ወሲድዋ። ኣለኹም ዶ ምሳይ? መሬታ ምዃኑስ ኣይፈለጠትን፣ እግዚኣብሔር ግን ይፈልጥ ነይሩ። ኣረ ኢየሱስ ክርስቶስ ጎይታ እዩ። ከመይ ገይሩ እግዚኣብሔር ጎቲቱ እቲ እንዳ ቦኣዝ ግራት ወሲድዋ? ዋንኡ ከም ትኸውን እሳ እኮ ኣይትፈልጥን እያ። ኣለኹም ዶ ምሳይ? እግዚኣብሔር ግን ጻድቕ ፈራዲ። እስኪ እግዚኣብሔር ጻድቕ ፈራዲ በሎ። ኣረ ዓው ኢልኩም እግዚኣብሔር በሉ። ጻድቕ ፈራዲ በሉ። ጻድቕ ፈራዲ በቃ። እሳ ብግርህነታ እያ ትገብሮ ዘላ። ዋና ምዃና ኣይፈለጠትን እሳ። ዋና ምዃና እኮ ኣይፈለጠትን። ብግርህነታ ተጎቲታ እያ ትኸይድ። ድሓር ግን ኣብቲ ግራት ምስ መጸሲ ቦኣዝ ርእይዋ። ታዊት እያ እዚኣ ኢሉ። እዚኣ ከምዚ ዝኣመሰለት መቸም እቲ ዝገበረቶ ውዕለት ኣብ ልዕሊ ናእሚ ነጊሮሞ። በሉ ኢልዋ። ካብቲ ድሕሪት ናበይ እትውዋ ኢልዎም? ናብ ማእከል እትውዋ። ድሓር ግን እንዳሕፀርክዎ ኸይድ፣ ኢየሱስ ክርስቶስ ጎይታ እዩ። ኢየሱስ ጎይታ እዩ። ኣረ ኢየሱስ ክርስቶስ ጎይታ እዩ። ኣምላኽ ምሳኻ ክኸውን ከሎ ካብኡ ዝዓቢ ነገር የለን። 1000 ሰበ ስልጣን ይሰለፉ፣ ሓደ እግዚኣብሔር፣ ዓለም ምልእቲ ምሳኻ ኮይና እግዚኣብሔር ምሳኻ ተልተ ይዓብሰል። እዛ ሰብ እዚኣ ምንም ዳኛ ዝኾና ሰብ የለን። ዳኛ ኣመን እዩ፣ እግዚኣብሔር ጥራይ። ኪድ ኢሉ ሳፍቲ እንዳ ቦኣዝ መሬት እትይዋ። ኤኒወይ፣ እቲ ነገር እንዳሕፀርክዎ ኸይድ፣ ምስ ቦኣዝ ከዓ ትምርዖ። ንመን ወሊዳ? ኢዮቤድ። ስደተኛ ተባሂላ ከይትግፋዕ ከዓ መን መፂኡ? እስኪ ኢዮቤድ መፂኡ በሉ። ኢዮቤድ ክመፅእ እስኪ በሉ። ኢየሱስ ክርስቶስ ጎይታ፣ ኣሜን። ኩሉ ግዜ እንዳተሳቐኻ ኣይትነብርን ኢኻ። እግዚኣብሔር ፍትሒ ዝገብር ኣምላኽ እዩ። ጥራይ ብትዕግስቲ ተጸበዮ። ክብሪ ንኣምላኽ ይኹን። ኣምላኽ ዓብዪ እዩ። ኢዮቤድ ከ ንመን ወሊዱ? እሰይ ከ ንመን ወሊዱ? ኣብቲ ናይ ክራይስት ጀነሬሽን ኣትያ። በየን ኣምፂሱ? ኣብቲ ናይ ወለዶ ክርስቶስ። እግዚኣብሔር ገፋዒ ኣምላኽ። እቲ ቆራፅነታ ግን እንተ ደኣ ርኢኹሞ ግን ኣብ ባዶ እዩ። ኣብ ዝረአ ተስፋ ደይብሉ። 20 እኮ እየን ዘለዋ ኣብቲ ባንኪ፣ ጎድላ ኣለዋ እንዳበልና ኢና ንነብር። ኣለኹም ዶ ምሳይ? ኣብ ባዶ፣ ኣብ ዘይትፈልጦ ህዝቢ፣ ትበልዖ ዘይብላ፣ ትኾኖ ዘይትፈልጥ። ኣረ ኢየሱስ ጎይታ እዩ። ኣምላኽ ግን ክሓሲ እዩ። ኣምላኽ ክሓሲ እዩ፣ ኣሕዋተይ። ብሰንኪ ሩትሲ ሞኣብ ከዓ ተጸናኒዓ። ሎሚ እግዚኣብሔር ዘጸናንዐኩም ሰብ ይሃብኩም። ኣሜን። ምጽንናዕ እግዚኣብሔር ምሳኹም ይኹን። እግዚኣብሔር ዘመን ካሕሳ ግበረልኩም። ሃሌሉያ። ክብሪ ንኣምላኽ ይኹን። እቲ ነምልኾ ኣምላኽ ዓብዪ እዩ። እስኪ እዚኣ ክንዘምራ ኢና። ኣምላኸይ ከምቲ ዝበለኒ ከም ዝገብሮ ይኣምኖየ። እስኪ ብሓደ ኮይንና፣ ኣምላኸይ ከምቲ ዝበለኒ ከም ዝገብሮ ይኣምኖየ። ሃሌሉያ። እግዚኣብሔር ይኽበር። ኢየሱስ ክርስቶስ ጎይታ እዩ። እግዚኣብሔር የዕዚዙ ይባርኽኩም። ዶባትኩም እግዚኣብሔር የስፍሕ። ኣብ መገድኹም እግዚኣብሔር ምሳኹም ይሃሉ። መጻወድያ ይሰበር። ክብሪ ንኣምላኽ ይኹን። ንጎይታ ብጣቕዒት ሓንሳእ ኣኽብርዎ። እግዚኣብሔር ስሙ ብሩኽ ይኹን። ኢየሱስ ክርስቶስ። ኢየሱስ ጎይታ እዩ። እግዚኣብሔር ስለ ህያው ቃሉ ይመስገን። ንእግዚኣብሔር እስኪ ደጊምና ንባርኮ። እግዚኣብሔር ተመስገን። ብዘሎ ቃልካ ሓቂ እዩ። እቲ ክምዕደና ዝለኣካዮ ቅዱስ ቃልካ ይባረኽ። እስኪ ንበሎ። እስኪ ንባረኽ። እስኪ ነመስግን። በሊዕኻ፣ ጠሚኻ ጸኒዕኻ ምስ በላዕኻሲ ተጉስዕ ኢኻ። ፍንጥር ትብል ኢኻ። እስኪ ናይ ደስ ዘብል መንፈስ፣ እስኪ ናይ ምስርሳር መንፈስ፣ ናይ ተስፋ ቃል ሰሚዕና ኣለና። እግዚኣብሔር ይመስገን። ከም ልምዲ ጥራይ ደይኮነሲ፣ ድሕሪ እቲ ቃል ድማ ዝቕጽል ሓጎስ፣ ዝቕጽል ንሰሙንና ሙሉእ ዝቕጽል ሓጎስ እግዚኣብሔር ካብ ቃሉ ክስምዓና ይግባእ እዩ። እግዚኣብሔር ይባርኽኩም። እግዚኣብሔር ሰናይ እዩ። ሓውና ኣንጎሶም፣ ጎይታ የሱስ ይባርኽካ፣ ጸጋ የብዝሓልካ። እግዚኣብሔር ይመስገን።